سلام عليكم كبرات تخطاتلتي مدب أورا ستوديو. سابسكرايب، كومنت، شير، لايك بمقبار سدرا بيت كنكون بتحتنا حتىكم. تمالي سنبت زور قبل أقاطامي عروختي رخيبة ناب حدا بوتا نخيد مو ديق زبالة ختعيت أنا حنا نسخة أنتاي زبل كم تفلطوا كلاتنا خم نفلطوا هقدفا يعني كلهم عدمة سمانياتات عدمة تقا رخيبة ميم سلازي تصبو زقباري يخون كفو زقباري زفان ولو ناي تقا عدمي سمانياتات مالتي بدحريو انت تصنحس مسون أمون بزحي تصنحون يوم مالتي سلازي عتحساسي بوم ناي إساياس مخاد غلس نبرهامي زتوكو نفليبوسي زتوكو غلغل زبل كتعينيرو مالتي أتي زقرب نقرسي نبرهامي زتوكو نحرد عيلنا انتاي خورو سوسك نودو إساياس أبي إرتراس انتاي زورس هالو انتاي زقصل ليغاسي اللي بزيكا قتل زمت قال انتاي هالو ولا حنتي يلن حجس انتاي ايديولوجي يخورو سو زقصل حسابو زيجمرو شعبيا وي إساياسي أبي إرتراس انتاي سنة حساب هالو يلكاخت الزاربيخا ولا حنتي يلن مغتالن مصنعتن طراي قال سلازس انتاي يخورسو زغزو حزب دي خورسو نو ايكونن سلازي ازي كم عينت كتعنير مو غري مننا حدا انتاي زفرحكا اندحر حدا چكان يغزاك اندحر داليسي انت كون كا خاتفرخ زخف انت خفأ زخف انت خفأ مالتي كم شعب يا اخمت سايكلني زخون انت تغيره كاف شعبيا زقدد كمت أيكلني شعبيا نزخ قبر حيال عمتات يتعير له صيل كاب بسم چكانه بسم قلة يكونن علاماي أنا رقصنيا مالس كم شعبيا خمت زخلسي يلن مالتيو من البات بتي زقبرو عدمة تمكرو ندحر كوينو هو تزي كوينو جن انتاي زفرحنا إساياس حاليس بدحري فيليبوس كيمتص بدحري أبراهام كيمتص بدحري قال كيمتص سنتاي زفرحنا أوريدي تعدو كوتا تحيزي أب أغانتنا حجي كما غيرنا نز السرعات زي زلو نقالو سئنا مبر أم مغيار إيد يبلنا نو بمريچا دي زخون زلو هو دحر كاس انتاي تكاي أدليوي انتاي نخقبريو كتك مالت نفلطيناتي محدراتات ناي تي شعبيانو منسترتات كو عوات طرحو كو منسترتات وين شو مخافيلو له كندي كا كندي منسترتات كا سب زيبولو له طرحو نسيمبول امبر ولا حنت واقع كو يبولو زسرحو نغر ون كو يلن انا اب اسمرا هلوخس بتي مالت منستري زي منستر عرفاين دي قال زبحال على نحر شيء مثل نسي جلقف ندابل خيت خماراتكم حرارعيلكم زمدك يا خمعيلكم يلكاي زحلفنا كان زي بقى صيلهم مجانون يغيروم انتي تسر حج نسو امنا نروح حسين كاتفولطوا يهم سخا ناي قربا حلافيتي يعني راه صبق يريز فلطانو امنا نروح حسين سي انت اخ تقبر امنا يطعنا منستر دي قال اتيواس انتي تقبر كومو ولا ذا فوزيا حشم تبهل الله
ኩሉ ግዜ ሰብ ዝርኣንሳ በቃ ኣብቲ በፅሕፈታውን ብዙሕ የላን ስኢላ ኣብቲ እንዳ ኣሕምልቲ እንዳገለገለ እናኸደት ዝብላዕ ክተኣርያ ትውዕልና ሕጂስ እንታይ እዮም ዝሰርሑ ከም ሓቂ ሚኒስትርታት ኤርትራሲ እንታይ እዮም ዝሰርሑ እንተልይዎ ማለት እዩ እምበር ክንደይ ክስታይ እዚ ሓለፍቲ ዘይብሉ ሚኒስትርታት በይኑ ዝኾነ ኣሎ ማለት እዩ ዋላ ሓንቲ ስለ ዘይሰርሕ እኳ ንጥፈት እኮ የለን ቅጥፈት ጥራይ ኣብቲ ዓዲ ዋላ ሓንቲ ንጥፈት የለን ኩሎም ከዓ ኣብቲ ናይ ምሻሎ ወይ ሕለው እዮም ወይ ሃገራዊ ድሕነት ከምዚ ምሻሎ ምቅብባል ገለገለ እዮም እምበረይ ዋላ ሓንቲ ዝሰርሖ ስራሕ የለን ናይ ጥዕና ሚኒስተር እግዚኣብሔር ሪኢኹም ኣብ ኤርትራ ዝጥዕና ኣሎ ማለት ዲ ሰብ ሓሚሙስ ወፃኢታት ገይሮም ድዮም ገለ ገይሮም ሓካይም ገይሮም ገለስ ይሕውይዎ እዮም ከኒና ከሎ ዝሽየጥ እኳ ዋላ ሓንቲ እኮ የለን ንፈልጦ እኮ ኢና ካብዚ እኳ ኢና ንሰደሎም እቲ ዶክተር እንተፈትዩ በቃ ከም ገለ ጌርኩም ተዛረብዎ ሞ ትዝደሊ መድሃኒት ገለ ሓደ ንሱ ድሓርቶም ናይ ቀደም ዶክተር ከዓ እንዳ ዓረቡ እዮም ዝኸዱ ዘለዉ ኣብ ሳዋ ወዲ ሳዋ ዘምሃሮም ገለገለ እዮም ኖ በቃ ዋላ ሓንቲ ትዝክርዋ ኢኹም እታ ናይ መን ሽሙ ናይ ወዲ ባካሮ ኖ ሻዕብያ ብጥዕና ዘለዎ መርገፂ ብልዕሊ ህዝቢ ኤርትራስ እታ ወዲ ባካሮ ዝተዛረባ እሞ ንዓ ክጠቕሳ እንታይ ኢሉ ሕክምና ክሰርሕሎም ዝመፁስ ካብ ደገ መፅኦም ኖ ብነፃ እዩ ማለት እዩ ሕጂ ሓራይ ገለገለ ተባሂሉ ምቅራባት ገለ ምስ ገበሩስ ብድሕሪስ ኣይትሰርሖን ኢኹም ኢልዎም ሃንደበትና ኣይስራሕን ኢልዎም ዋንታይ ገደሰና ባዕሎም እንዲዮም ኩሉ ወፃኢታት ዝገብርዎ ህዝብና ጥዕና ርከ ሰባል እንታይ ኣፍሊጥካ እዚ ህዝቢ እዚ ሕክምና ዘድልዮ ኣይኮነን ኢልዎ ስለዚ ኣብ ኩሉ ከምዚ እዩ መርገፂ እዩ እሞ ሕጂ ነዚስ እንታይ ክትሸመሉ ኢኻስከ ኣብ ልዕሊ ናይ ጥዕና ገለ ኢልካስ ንኣምናስ እንታይ ክትገብር ከምኡ ዋላ ፎዝያ ኣብ ቤት ፍርድስ እንታይ ዝስራሕ ኣሎ እዩ ህዝባዊ ቤት ፍርድታት የለን ብወታደር ጥራይ ኢኻ ትፍረድ ንምዃኑ ሕጊ እውን የለን ሓንቲ ሕጊ ባላ ኣብታ ጣውላ ትቕመጥ ንፕረሲደንት ዝደፈረ ትብል ምናልባት ንሳ ትህሉ ትኸውን እያ ካልእ ግን እንታይ ሕጊ ኣለዋ ኤርትራ እንታይ መወከስ ኣሎ ኩሉ እቲ ዝነበረ ኣብ ጣውላ ናይ በዓል ደርጊ ገለገለ ዝነበረ ይስራሓሉ ነይሩ እዩ ብድሕሪኡ ጉሒፎም እዮም ተጓሒፉ የለን እንታይ መምርሒ ኣለዎ ኣብ ኤርትራስ እንታይ መምርሒ ኣሎ እስከ ብሕጊ ብገለ ዝኽየድ ኣሎ ቀዳይ ነገር ኣሲሮም እዮም ዝጥርጥሩኻ እምበር ጠርጢሮም ኣይኮኑን ዝኣስሩኻ ኩሉ ሰብ ይኣስርዎ ሽዑ ጥርጥርዎ ገለ ደሊሉ ምስ ኣስርዎ ነው ምስ ኣሰርዎ ገለ ይደሊሉ ነገር ከምዚ እዩ ዘሎና ስለዚ ምትኽኻእ ዘድልዮ ገለገለ ኣይኮነን እቲ ዓዲ ከመይ ኢሉ ክኸድ ከም ዘሎ ንፈልጦ ኢና ኩልና ማለት እዩ ስለዚ እዚ መፀ ይምፃእ ዘገድሰና ኣይኮነን ንሕና ተቃሊስና ነዚ ስርዓት እዚ ደርቢና ካልእ ናይ ፍትሕን ዲሞክራሲን ዘለዋ ኤርትራ ክንሃንፅ እንተኢልና ኣብኡ ኢና ክንቃለስ ዘለና እምበር ኣብዚ ንሕና ዘይንገብሮ ንሕና ዘይንፍፅሞ ኣብርሃም ይምፃእ ፊሊጶስ ይምፃእ ተክለ ማንጅስ ይምፃእ ዋላ ገለ ይምፃእ ይቕፀል እዩ ዘሎ ንሱ ማለት እዩ ግን ሓቂ ከዓ ተካእ ከዓ ማለት ዋላ ከምኡ ዝገብር ተካእ ኣይኮነን ዝገድፈላ ዘሎ ኢሳያስ ነቲ ዓዲ ሕጂ እንታይ ማለት እዩ ኩሎም እንዲኦም ብሓደ ኣሪጎም ኣብኡ ከለዉ ብሓደ ዓብዮም እዮም ኩሎም ስለዚ ኣብ መወዳእታ እንታይ እዩ ዘዘክረኒ ዘሎ እታ ዮሴፍ ገብሪ ሂወት ኣብ 2008 እንዲብ ገለ ዝተዛረባ ሻዕብያሲ ንኤርትራስ ማዕረ እግሩ ገይሩ እዩ ሰሪሕዋ ማዕረ ጫምኡ ገይሩ እዩ ሰሪሕዋ ኢሉኖ ማለት እዚኣ ኸ ብድሕሪኡስ ክትህሉ ድያ ኣይ ክትህሉ እንድያስ ናይ ሕቶ ምልክት እዩ ናይ ብሓቂ እውን ከምዚ ንኸዶ ዘለና ብድሕሪ ቁርብ ዓመታት ኣብ ሕቶ ምልክት ክትኣቱ ምዃና ዘይተርፍ እዩ ማለት እዩ ስለዚ ከምኡ እዮም ዝገብርዋ ዘለዉ እንታይ ከም ዝኸውን ኣይንፈልጥን ኢና
صباح نكون تاي وجه وين تاي خون أي نفلنينا قال حيالا تركب بيلو يلا جزوهم قتلوا انت خوينو كم خوني مالتي من البات حنتي صبغت أقاطعمي تركب تخيل زبلة أنا قديمهم تخيلوا زي إساياس እቶም ብድሕሪኡ ዘለዉ ኣይተኣማምኑ ስለ ዝኾኑ ናይ ምብልላዕ ዕድል ኣለዎም ማለት እዩ እንታይ እዩ ነንሕድሕዶም ብዝሰርሕዎ ገበን ነንሕድሕዶም ከም ዘይተኣማመኑ እዩ ገይርዎም ስለዚ ኣብኡ ምብልላዕ እንተዳ መፂኡ ማለት እዩ ሽዑ ክብተን እቲ ሓይሊ ዝኽእል ማለት እዩ መብዛሕትኡ ሰብ ግን ሎምስ ኣብ ተስፋ ምቑራፅ ግዳኣት እዩ ኮይኑሲ ኢሳያስ ክመተሉ ጥራይ ይፅበ ብዙሕ ሰብ ነው እዋ ኣይግበሮ እምበር ከም ሙጋቤ ን93 ዓመት እንተፀኒሑ ድሕሪ ሕጂ እኮ ክንደይ ዓመታት እዩ ዘለና ማለት እዩ ብዙሕ ሰብ ንዘይፈልጦ ራህዋ እዩ ዝፅበኑ ኣብ ኤርትራስ ዘይረጋግፆ ዘይፈልጦ ራህዋስ ይፅበ ከመይ ገይሩ ክመፅእ ይኽእል ኣጋጣሚታት ማለት ድዩ ኢልካ ትሓስብ ከለኻ ነዚ ኢኻ ትዝክር ማለት እዩ ኢሳያስ ክመውት ወይ ተባኢሶም ክዋድኡ እሞ ተዓዲ ጥርሓ ክትከውን ገለገለ ኢኻ ትፅበ ማለት እዩ ፈትያ እኮ ኣይኮነት ንዛ ኩላ ደጋፊ ኢሳያስ ይቐኒየልና ገለገለ ትብል ምክንያቱ እንታይ እዩ ዝኾነ ለውጥ የለ ገለ የለ ስለ ዝኾነ ካብ ስኢልና ግዜና ነቃፅል ከምኡ ኢልና እንተፀናሕና ካብ ዝብል እምበር ናይ ብሓቂ ንሻዕብያስ ዝሰምዖ ወይ ማለተይ ዝኽተሎ ሰብ ወይ ዝድግፎ ሰብ ኣሎ ኢልኩም ትሓስቡ ኣይኮነን ሜላይ በቃ ናይታ ዓዲ መኸዲት ከመይ ገይሩ ዓዲ ኸይድ ዓዲ ተኸይዱ ከመይ ገይሮም ዘይሓትዎ ካብዚ ገለገለ ነቶም ሓለፍቶም ሰዓት ገለ ጃኬት ገለገለ ይማልኡሎም ከምኡ ገይሮም እናቃባጠሩ ዝነብሩ እዮም ኩሎም ተስፋ ዝቆረፁ ስለ ዝኾነ እዮም ኣነ ካብ ኩሉ ትገርመኒ ሓንቲ ነገር ኣላ ማለት ከምዚ ንኢሳያስ ካልእ ገይሮም ኮኒኖምሲ ካብቶም ካልኦት ጀነራላት ለውጢ ይፅበ እዩ መቸም ቅድሚ ሕጂ ሰሚዕኹም ኢኹም ኣብ በዓል ዓሰና ገለ ኣብ በዓል እዞም መድረክ ድዮም ገለገለ ዝበሃሉ ኣብ በዓል እዚ መን ሽሙ ኣለና ቲቪ ዲ ገለ ዝብልና ንፊልጶስ ሓደራ ሂብዎ ሓደ መዓልቲ ነው ኣባኻ እያ ተዓዲ ንዓኻ ይፅበ ዘሎ ሰብ ገለገለ ኢሉና ዋ መን ይፅበየታ ንፊልጶስ ዘገርም እኳ ብጣዕሚ ናይ ገሊኦም ኣተሓሳስባሲ ክንዲ ምንታይ እናተረሓሒቕና ኢልካ ክትሓስብ ከለኻስ ብጣዕሚ እዩ ዝድምፅወካ እስኪ ነቲ ሰብ ክቐዝፍ ዝውዕል ዘሎ ሰብሲ ሓደራ ትህቦ ንኢሳያስ ፈሊኻ ከምኡ ዝበሃል የለን እንድሕር ራህዋ ኮይና ራህዋ ኣላ እንድሕር ትብል ኮይንካ ኢሳያስ ሒዝዋ ዝመፀ ራህዋ እዩ ንሱ መራሕ ሰልፊ ናፅነት እዩ ወይ ከዓ መራሕ ሰልፊ ባርነት እዩ ካልእ ወላ ሓንቲ ይኮነን ሕጅስ ንኢሳያስ ነፂሎምሲ ነቲ ካልእ ጀነራላት ገለስ ሓደራ ብዎም ኣባኹም እያ ዓዲ ገለገለ በታ መፍለይት በቲ ፈላላይ ዝኾነ ኣጣምታ ሪኦም ማለት እኳ እዩ ኣነ ብእውነት ማለት ፐርሰናሊ ኣይፈልጦን እየ ንኢሳያስ ግን ገለገለ ምስኡ ዝቐርቡ ሰባት ናይ ቀረባ ክነግሩኻ ከለዉ ግን ክልተ ሰብ እዩ ዝኸውን ኢሳያስ ማለት ኣብቲ ናይ ፆታ ወይ ስቂሉፍቲ ማሕበራዊ ሂወት ጀለው ክብል ከሎ ከም ሰብ እዩ በቃ የስዓካ ዋላ ይስሕቅ ወይ ገለ ይኸውን ማለት እዩ መዓስ እንመፆ እቲ ጋኔን ኣቦኡ ክፅውዖ ከሎ ኣብቲ ሲስተም ምስኣተወ ግን እቲ ኩሉ ኣኪቡ እዩ ዝሕዘልካ ገለ እዮም ዝብልዎ ማለት እዩ ስለዚ እንታይ ንምባል እቶም ካልኦት ጀነራላት እኮ ዋላ ብፀወታ ማለት እዩ ከም ሰብ ኣይሓስቡኻን እዮም እኮ ከም ሰብ ኣይሓስብዎን እዮም ንሰብሲ ከም ሰብ ኣይርእዎን እዮም ማለት እዩ ካብኡ ዝጨኮን እዮም ኖ ከም ሓቂ ንሪኦ ከለና ክንዱኡን ካብኡ ዝጨኮንን ኣለዉ ቀሊል ኣይኮነን ብርግፅ ኢሳያስ ሲስተም እትይዎ እዩ ይሰርሓሉ እዩ
بتي عنوات بتي صنتات بتي قالوا كله تحتاتي جن كابز تأززو نلعلي فتيوم زقبرو بارايو ألوو مشو مسبب سلطان قال زبحالو مالتي بتحتي كابز تأززو نلعلي أم زقبرو امبر يرشن يلوم سب كفردو خلو تأزازنا بسياسة محلالي فما يكونون زقبرو بعلم بفقادهم يم كون يلوم فتيوم رقيم زقبرو وي سلازي ما عادش أكانات يوم زلو حوات سياس تراي كيمسلكم سلازي انتاي حدا السيو كالخا أين فرح زفرحكو يبلنا مالسي كمتي زبالكوس نتا إرتراس بقى خمزي زيت فلط رهوا زيت فلط فتح قال خمت تتصبه كامن كمت سايك لني إذا أون كلو نبر فتح كمت سايك لني يا قداس عين فرح زبال كونتايو اتهزبس بونت كابزي أمسي بينو انتزخي نيرو بينو بزي مرح مالتي 500 ناصنتي نايب حقي تهزبكو ببيت كريستيانن بعبيت عد شماغلن كم حدر زخيل هزبكو ايو زلنا منالبات نصو زسرحو هزبي واشقار خون زخيل بزح هزبي افري دحريو تزي كوينو جن هزبنا كوميو ما كنفره يبلنان مالتي نخونو زخون ህዝቢ ኣይኮነን ማለት ብዘይ መራሕቲ እውን ስለዚ እቲ ንፈርሆ ኩሉ ገዲፎማ ክኸዱ ዶ ዋላ ብዘይ መራሒ ዶ ዋላ ብዘይ ገለ ፅቡቕ ኣበይ ክርከብ ምኾሙ ኣበይ ክርከብ ብኣራዊት እኳ እዩ ተኸቢቡ ዘሎ ህዝብና ኣራዊት እኳ እዩ ኸቢቦ ዘሎ ህዝብና ያረታ በይ ሞ ብሓደ ለይቲ ወይ በርቂ መፂኡ ድዩ ቦቦቶኦም ወይ ከዓ ተኣኪቦም ከለዉ ውሕጅ ተዝወስዶም ፅቡቕ ነይሩ መራሒ የብላ ገለ የብላ ክትከውን ዓዲ እንታይ ሽግር ኣለዎ ዋላ ሓንቲ ሽግር የብሉን ስለዚ ኩሉ ተፈቲኑ እዩ ኣሕዋት ማለት ንፅበዮ ካብ ርእስና ክኸውን ኣለዎ ካባና ኢልና ኣንቂልና እንተዘይ ሓሲብና ናይ ህዝብና ራህዋ ወይ ናትና ራህዋ ካባና እዩ እምበር በጋጣሚ ክመፅእ ዝኽእል ፍትሒ በጋጣሚ ክመፅእ ዝኽእል ራህዋ ዝበሃል ነገር የለን ኩሉ ከዓ ተፈቲኑ እዩ ትቃልሲ ከም ዝረኣኹሞ እዩ ኣብዚ ደንበ ተቃውሞ ኩሉ ተፈቲኑ እዩ ኣብ ላዕሊ ብታ ላዕሊ ገለ ምስ በፅሑ ይጠልሙኻ እምነቶም የጉድሉ ካልእ ስራሕ ይድስራሕ ስለዚ ካብዚ ከምዚ የድሕነና እንዳበልና ሓንቲ ተሪፋትና ዘላ በቃ ዘይፈተናያ እንተልያ በብዓዱ ክንምህለል እሳ ጥራያ ተሪፋ ካልእ ኩሉ ተፈቲኑ እዩ ኣሕዋት ስለዚ እዚኣ ክብል ደልየ ነይረ ቴንኪዩ ፅኢልን ኢልኩም ዝሰማዕኹምኒ ሳብስክራይብ ሸር ኮመንት ላይክ ኣይትረስዑ ኣሕዋት ሳብስክራይብ ብምግባር ስድራ ቤት ክንከውን ይደሊ ኣለኹ ቴንኪዩ